سلام سلام كورات فاميلي نايد يوتيوب channel تخاتاتلتي كمين إهم عيني سلامي زكايري مسكين كنت سلام زلهو سلام تكون لينا كل جديد وميتي كورات فاميلي مالتيو مباركاس لما عندي كم زوتري والهم مثلي حفتنا قدم هلو زكاير عملاق صنعتي حبا بحلفيناي ولادي تموت كفيديو قال الأخوانا صنعتي حبا كوليدت لي مالتي بيسر እና ካብዚ ምሓራና ይበሃል ምክንያቱሲ ብዙሕ ነገር ከምኡት ለይ ተረፍሲ ምስ ብዙሕ ነገር ሒዝና ንኸይድ ምክንያቱ በቃ ነበርቲ ዝመስለና ኣብዚ ዓለም እዚ እሞ ክሳብ ንሞት ክሳታ ንኸደላ ዕለት ጠቕሊልና ናይ ንፈልጣ መዓልቲ ስለዝኾና በቃ ምስ ውልድና ይኹን ምስ ሓትና ይኹን ምስ ቤተሰብና ይኹን ብዙሕ ነገር ሒዝና ንኸድ ማለት ኢና እግዚኣብሔር ኣምላክ ካብ ሕማቕ بأسي كحما صراحة كحما لهون يكون نجر حس كموتي محرنا كلي دلي مالتي بس أنا لما أنت قاعد أمي أو زناي فيسبوك لهون لا نوكسي أقعد أمسدس الإيات أنا حاجة ولا كودما أنا حمش توحيد إنسني أو أقول كلو زوج حفاني ويس بتعمي حزينة مقنعتوسي بقى أبي نديس أو كلنا هنا مقنعتوس توسب حدا زموته بقى خلاص مغنياتو موت يو زغير أملاك من قصو ما يوارسو الكات تعرف كامت كعازين تعرف سلازهنا تلترف حاو تلترف ولادي تلترف ولدقن ما رأيك سات زلو على تيكسر أي خيدنا وسي أنا قعدت أعمل حزناني بقى سو موتي قالك بالكله زي بقى بتعمل كتحزن مخنياتو ناي حاوكا كتحزن كلها ناي ولاديكا كتحزن كلها ناي بيتك تحزن كلها كبيت سمعتي سمعك تزومتا جن بقى خلاص مخنياتو من قسم ورسو موت كعك سنتي يك بقى لو ما تسوقو خلاص عارف والله زغير املاك صراحه نصحنا سرويا جنتين بريل كها تدقس تلترفو زيجن صح نغيرها لقات مكة تحمم تبكي تحرق صوح نجرنا أنا قاسك أبتعم تسمعني مريم جاي ويبعلي قد سوني حسي لك أمر راي حزينات نزولة كفتا أدو أبو ماتاس أتوالع سكميت ولا حنيات لنا يحمش تورحي جنسي حيزا مقعس أفت ساعات أدو لدليها ساعات بحلف دك نشتو خوي الناس بقى بتعمي عدنا تدلينا ساعات كنولد كلنا ولدنا كل نجرك عدايت من يكسات زل خيالتنا استيزجير أملاك يخلاه كولدي لمالتي بيتسب بتعمي حزينة ما رايك الفون مناتو كموت نترف هنا موت للايو يعني فؤاد أملاك سلازخنا أملاك عف وطيرنا ثم يسخ على بالي وسجنا مهنياتو كساتو زلنا يعلت كنا زلنا سات حقኛ ተትኩና ጻድቀኛ ተትኩና ናማህናቴ ደላና ናማህናቴ ባስና ወያቱ ጽቡቅ ህይወት እንድሕር ኮይና ላው ኢዱ እዩ ቅስበስ ኮስድና ዝኽእል ክሳውት ማዓልትና ልሕሊ ማለት እዩ እምበር ዓለም ዝቕመጥ ሰብ የለይ ዓለም ከዓ መፈተኒት እምበር መናሪት ስለዘይኮነት ክሳውት ዘለና ይዕለት ምስ ማንም ሰብ قنعنا زلوا من قد ما هادي حرف بس ولادي كيكون مسحت كيكون بس وين يكون مالتي أنا خاص بطعمي حزينة مهنياتو كنتو حدي جزء بزح لي في أيام سد أزعلع تقراوي تدري قليلة بقول أكل يمثل نكسب هزلي هذا عاروا قد أمكانه موت كبدي قعدت ماليس كتناسح هاي كرتيت لولو تماليس كا مسبيت سلامي تلولو تماليس كا لهون يكون ذاكر كقع ولا حنتي تستوسي قالوا موتا خلاص يانا لا أجن كبير كان زي قدي فشلا مسكنيتي بتعمي حزينة فاميلي زكار أملا متنعني من فلسي هبا مرة أي حزينة مغناتي بحلف الساعات زي بقى تولد كلها تنس كلها بتعمي عدخات اللي كان እንደዚህ እግዚአብሔር አምላክ ይፈላ
ብጣዕሚ እየ ሕዝን ብላት ንዘወላ ኩላትና ሞት ኢና ነበርቲ ኣይኮናን ኣብዚ ዓለም ኩላትና ላላ ንኸድ ግን ሰቃ ብጣዕሚ ልሕዝነካ ነገር ከምዚ ወላዲካ ብዕሾ ክኸድ ከሎ ሓውካ ከዓ ብዕሾ ክኸድ ከሎ በቃ ናይ ንእስነት እዩ ነጊዛ ብጣዕሚ ኢሉ ባዕልካ ዘፍርሐካ ማለት እዩ ፋሚሊ እና በቃ ዘወልዓ ዝገበር ኣምላኽ መጽናዕኒ መንፈስ ይልኣኸላ ዝገበር ኣምላኽ ካብኡ ድማ ነፍሰ ፁር ስለ ዝኾነት ዝገበር ኣምላኽ ምሳ ይኹን ሓዘን ከቢድ እዩ ሽኳን ነፍሰ ፁር ኮይንካሲ ለዓርስና ኳስ ማርያምን ኣነ እንዳይዋ ብጣዕሚ ቃል ዝገበር ኣምላኽ ምሳኻ ላኾነ እምበይ ከቢድ እዩ ክትሓዝን ከለኻ ዝኾነ ዝተወይስካ ክትበኪ ከለኻ በቃ ትኽያት ካዓካዮ ከም ንመፀካ ይርድአካ ብጣዕሚ እዩ ልጥዕምና ኣሸይቲ ግን ምንም ኣይመስለካ ክትበኪ ከለኻ ገለ ምንም ዘይርድአካ ድሓር ንእሽተን ተረጋጊዕካ ከፍ ምስ በልካ ግን ኩሉ ነገር ኣስታዊስካ ዓይንኻ የለ እግርኻ የለ ኢድካ የለ ብጣዕሚ እዩ ዝሕመቀና በኪካ ከዓ ልርከቦ ነገር ስለዘየለስ ብጣዕሚ እዩ ከቢድ ኣነ ከዓ ዘቆልዓስ ብማራእይ ሓዚነ ካብኡ ነፍሰ ፁር እያ ገለ ኢሎም ኣብዚ ፅሑፍሲ ኣይከኣልክዎን ማርያምን ብጣዕሚ እያ ሕዚናትኒ እና ኣደዋ ዝገበር ኣምላኽ መንግስቲ ሰማይ የዋርሳ ዝሓፍትና ድማ ኣብ ገነት የንብረላ ዛደዋ ትፈትያ ኣደዋ ምስኪነይቲ ኣብዛ ትደልያ ሰዓት ሓዲጋ ተኸይራ በቃ ማኻኣለ ሃባ ክብል ይደሊ ብሰላም የገላግላ እምበር ምንም ክትበሃል ኣይትኽእል ሓዘና ዝገበር ኣምላኽ ላብ ደስታ ይቐይሮ ኣደዋ ድማ መንግስቲ ሰማይ የዋርሳ ክብል ይደሊ ማለት እዩ ፋሚሊ እና ካብኡ ከምዚ ዓይነት ይምሓርና ብጣዕሚ ኢካ ትሓዝን ምክንያቱስ ብሕልፊ ምስ ወላዲካ ነርካ ፅልእ ኮይንካ ትፈላለ ከለኻ እሞካ ዓስብ ብሞት ማራእ እዩ ከቢድ ተናሲሕካ ዘይወፅእ ጣዕሳ እዩ ብጣዕሚ እዩ ከቢድ ለዝገበር ኣምላኽ የክእላ ክብል ይደሊ በቃ ኣደዋ ዓሪፋ እያ መንግስቲ ሰማይ ወርሳ እሳ ግን መሪር ቃንዛ እዩ ክሳብ ዘላቶ ዕለት ኣዲላ በለት ከቢድ እዩ ኣብ ዝኾነ ዝገበር ኣምላኽ የክእላ ክብል ይደሊ ማለት እዩ ኩራት ፋሚሊ እና ካብ ከምዚ ዓይነት ይምሓረና ካብ ከምዚ ዓይነት ሃንደበታዊ ሕደጋ ሃንደበታዊ ሞት ምስ ወላዲካ ሰላም ዘይተባሃልካ ምስ ደቅካ ዘይተሰናበትካ ምስ ቤተሰብ ዘይተሰናበትካ በቃ ብጣዕሚ እዩ ከቢድ ከምዚ ዓይነት ሞት ዝገበር ኣምላኽ ካብዚ ይምሓረና ክብል ይደሊ ማለት እዩ ቤተሰብ እና ኩለኹም ትገብርሉ ዘለኹም መብርታዕ ከዓ ካብ ልበየ ዘመስግን ይዕነየለይ ክብል ይደሊ ብካሊእ መዳይ ክሳብ ልመፀኩም ከዓ ናይ ቻናል ሓድሽ ዝኾንኩም ላይክ ሸር ሰብስክራይብ እናገበርኩም ቤተሰብ ኩኑ ቤተሰብ ከዓ ከምቲ ምድሃና ፅሬትኩም ኣይፈለኒ ክብል ደሊ እና ሎማዓንቲ ጎረረ ካዕለለ ብጣዕሚ እዩ ተላሽንዩ ከምዚ ናይ ልቃኒ እዩ ጎረረ ማራእይ ረጉድኒ ካብ ትማሊ ማለት እዩና ኣይተሓዝለይ ክብል ይደሊ ኩራት ፋሚሊ እዚ ሓፍቲ ብጣዕሚ ስለዝሕዝነትኒ ኣብ ቪድዮ ገለ ሰሪሕላና ዝገበር ኣምላኽ መፅናዕኒ መንፈስ ይሃባ ዝገበር ኣምላኽ ምሳ ይኹን ብጣዕሚ ከቢድ እዩ ናይ ወላዲ ሓዘኗ ናይ ሞትኩም